أرست زينام شفي أورميا سروع شاد شاي سراح زمن حمشي عامات مبلع صرت حدا جوباء لوميا بكتما أدم عم كاد جميرو أب هاجر وزته أب أجندات سجبر زته أفلا لا ولا قوات هاللوم ودات حساب وجنا هاجر مهنات كخون كم زجبات زاتو تقدم سلام كم يتعلوز خبركم تملكتنا ساعة شعات خوينوم عد زينا حزنا لكم قريبنا لنا وعد زينا نمرحونا زريت بريو حبيركم كزأنيه فلما حذر زيناتات كابش همونت حملة كل تشحن 10 عام تمرد جميرو عود كيد هاجراوزته يكايد كم زر يكايد الليلم وانا كوميشن هاجراوزته إثيوبيا بروفيسور مسفن أرآب ذهبوا مجلسي بدموع سنة سرعة استجمرة هاجراو جوباء زته بتبقى كنتات يوصل كم زر قليجام تتعاطفتي تجوباء بقعر الدقيت نخلوهم سرح 5 سرحة بمزخر تقومشنا بمكاب أجندات زحلفوا خيدن كساب حزيز بس حضر الجان نتوكلتي مبره 5 بقليجام بفلاي نتوم توكلتي أب حموش شميت أبلا سلوم جدلتات بممدب بزعبا خيد زتن أب مودات استمرت وشمون أجندات سحزوهم قداتن باستفلالي كومشنارات مبره 5 بتزاريبهم كرم مجمار تغند جوباء نت خيدي تزيد اللوزي تملكات جنزابة مفتر أقداس مخانو ونقليجهم بفلاي دما بزعبا متكلات زته حق دنبتات أب أوانة الزته زو سرود نقاقتاتن كالو سرعات عفتا زمان استمرت توكلتي مبره وهاب كم زلون قليجهم أب كتما أديس أب بجت عمت كل تشحن 10 شمونتن كابستهاج أنو استراتيجيك تلمتات لعلة 9 ميتاوي تعويتو ميلان كنتيبات من محدار كتما أدانا شعبهم أتنا كنتيبا قام أفتت ما بجت عمت كل تشحن 10 شمونتن استراتيجيك تلمي حموش عمتن من محدار كتما مزامو ملكيتن أب محبراو ميديا قطن ملختم محلالي فن أب ملختن دما بحساب زرعنا يوا حاسبنا بتجهات فتيمنا ينا بس دما لعلة 9 ميتاوت كنا مزجب كيل نايلان نسلستات خططت معلتات نتخيل زغني قام فتاز ما بجت عمد كل تشحن 10 شمونتن استراتيجيك تلمحموش عمد بعوت مزامو فليتن قام تهكنو استراتيجيك شتوتات بستمال أخونتات نمتكبر بستلوت أبها السراح نمسرح نستفلالي ودخمتات بمقرام أب كأس علي استمحي شفتات من مزجاب أب من ردها مستبتحة أم ملخيتان شفي أورميا تلمتات سلام محبراون إيكونومياون لمعات نخعوتو تنكر دقافن كتتلنجيرو إيلان أفاقو بأي سعادة عبد الرحمن أب زحلفو حاموش عمتات شفي أورميا تلمتات سلام محبراون قطباون لمعات نخعوتو تنكر دقافن كتتلن بمقبار بركسب العواتات مزجيبو إخبلا أفاقو بأي شفي أورميا سعادة عبد الرحمن قليزان شفي أورميا سرع قباي وشاد شاي سراح زمن حاموش عمت مبلع سرت حدا لومي أبكتما آدما مكياد جميرهم أفقواي جفي أورميا سعادة عبد الرحمن أب مخفتة جوباي خمس جلسوا جفي أورميا أب حلفوا عمتات حزب تخلل كل مدى وتتكامنات زعبيو سرحتتات لمعات بمسارة تستتل من خسالته بتصيح تحزو تواسيو وتصيتون أمزجيو يخبلا ردين جوباي جفي أورميا سروح بموازال نستفلاليو أجندات العلو تميعيتو سنتات كتدعي تبهلو تثبيت جبار ماد زينهم أب مكتال تركبوا بزرزر نابس حرناهم قدات كنحلف أب هاجراو زته أب أجندات أسجبر زته أفلالي ولا قوات هالله مودات حسابو جنا هاجر مهناز خون كم زجبا تزاتيت قليجهم هاجراو زته زت أنحو زتتات كاب مفتوحو بزحلفة أب مونجو زيجاتات من المار بوليتيكان كلو كم زجبرون قليجهم باي مولات السنة يقولوا ملمها جرماي لومي أبزور هالترابيزة سمع دمت حساب صباح دكنا كابز خفلوا قدم زاد حنيو لومن لما مدو تباب زتون نتصبح زمز ولدو زي طف برهان كخوني بزبل حساب استجمره هاجرو زتون إثيوبيا سلامان خصنعن عبيتاون قلتوف نخون إن جبري يركب نلوم ترين تيقونا نصبح تساقم بزت مفتاح خنديز أكل ربحة كم زلوون زرد من لما ما تخونيو يقويو تجروتشاتشنن
ስንከራከርባቸው ከክርክር አልፎ ደግሞ ዝጸንሑ ጸገማትና እና ተነሓናሕናሎም ዝጸንሐና ጉዳያት ናብ ጎንፂ እንተምርሑ ሰላም የስኡኑና እዞም ሰላም ዘስኡኑና ጉዳያት ተሓርዮም ቀሪቦም ንዛተየሎም ኣለና እዚ ልምምድ ድማ ኢትዮጵያውያን ዘሰልጠነ ባህል ፖለቲካ ንኽስዕቡ ዝሕግዝ እዩ ዘላቂ የሆነ መፍትሄ ሊያመጣ የሚችል የብሔር ብሔረሰቦችን አንድነት ቀጻልነት ዘለዎ መፍትሄ ከምጽ ዝኽእል ሓድነት ኢትዮጵያውያን ብዘኽበረ መልክዑ ዝሳለጥ ዘተ እዩ ሰላማዊ ብዙኾነ መንገዲ ተዛቲና ንሃገርና ቀጻልነት ዘለዎ ሰላም ንምምጻይና ንዛተ ዘለና በብኸባቢኡ ሓዊ ጽልኢ ብሽምግልና መጥፋእ ኣፈላላይ ሓሳብ ብዘተ ምሕላፍ ዝተለመደ ባህሊ ኢትዮጵያውያን እዩ ኣብና ዘሎ ወርቂ ብዘይ ምጥቃምና ውሽጢ መጥርጣር ንኽንጸንሕ ኣኺልና እዩ ሃገርና እውን ናብ ዘይምጥና ዓውዲ ኩናት ንኽጸንሕ ኣገዲድዎ እዩ ሓዚ ዝተጀመረ ሰተግና ንዘመናት ዝጸንሑ ጸገም ብተሳትፎ ህዝቢ ኣብ ንሳገረሉ ምዕራፍ ንኽንበጽሕ ኣኺልና እዩ እያንዳንዱ የኢትዮጵያ ችግር ካለ መግባባት ካለ መሰብሰብ ሕድሕድ ጸገም ኢትዮጵያ ብዘይ ምርዳእን ብዘይ ምትእኻብን ዝፍጠር ጸገም እዩ ኢትዮጵያ ካብ ኩሉ እትቀድምን ኣብ ዓለም እውን ታሪኻዊት ሃገር እያ ኣብ ሃገርና ዝፍጠር ዘሎ ጎንጽውን ብዘይ ምትእኻብና ዝተፈጠረ እዩ ኣብ መድረኽ ሃገራዊ ዘተ ብርክት ዝበለ መልክዕ ዘለዎም ሕቶታትን ኣጀንዳታት ኣብ ሓደ ጠረጴዛ ዝተቐሪቦም እዮም ትማሊ ነፀለ ዝተዘርግሑ ኣእዳዋት ሎሚ ሃገር ንምድሓን በትሕትና ተኣሳሲሮም እዮም ጥያቄዎቻችንም የተለያዩ ፍላጎቶቻችንም የተለያዩ ሊሆኑ ይችላሉ ነገር ግን አንድ የሚያደርገን ነገር ሕቶታትናን ድሌታትናን ዝተፈላለዩ ክኾኑ ይኽእሉ እዮም ግና ድማ ሓደ ትገብረና ሃገር ኣላትና ስለዚህ ሕቶና ብሓባር ብምፍታሕ ሃገርና ክትቅጽል ኣብ ምግባር ጠመተ ክንገብር ይግባእ ሃገራዊ ዘተ ኣብ ፍቕርን ሓበራውነትን ዝተመስረተት ሓዳሽ ሃገር ንምህናጽ ዝተተሓዘ ዓብዪ አጀንዳ እዩ እያንዳንዳችን የምናዋጣው ሐሳብ ሕድሕድና ነምጽኦ ሐሳብ ካብ ዝሓለፍናሉ ዝተሓላለኸ መንገዲ ኣውጽኡ ቀጻልነት ናብ ዘለዎ ሰላምን ዘተን ኮስተና እዩ ኢልና ኢና ንኣምን ሃገራዊ ዘተ ኣብ ፍቕርን ሓባራዊነት ዝተመስረተት ሓዳሽ ሃገር ንምናጽ ዝተተሓዘ ዓብዪ አጀንዳ እዩ زي حقاوي جوجل حوحات مناسي تجري نحفسنا ناب سودان شتوم كم زلوا نبر بريزيدنت جزاهم محدار كل تجري أي تجيتها شوردا قالي عم أي تجيتها شوردا عزيز جلسوت جوجل أب كل تجري في زلوا قفان زي حقاهم أسرتن نمقام تمالي قدام أب دي سابا مسكالة دبابي قفادو يبل سلامي عسل بزبل ماري حساب أب استخايدة سلامة وسلفي ترخيبهم أب زسمع ومداريهم جيتها شو على متخطاتي الولو We need justice. We need peace. قفادو يبل سلام يعسل بزبل حساب زي حقاو جل حوحات هاب كل التجرايز فتصمو زلو قفان زي حقاو ما أسرتن مقوام لومي قدام عصرت حد حملة كل تشحن عصر شمونتنا متمرت اب كتما دي سابا مسكال الدباباي سلام وسلفي تخايدو ابتي سلفيز ترخبو نبر بريزيدنت جيزاو من محدار تجراي ايتا جيتاتشو ردام وعلي بريتوريا بستمال امقدين كرقاق زخ السراح نمسرح نمنقس فيدرالي خون علم لخا محبرسب حلفنتو من كوازو نمسوع زي علم مخانو ارديوم وعلي بريتوريا بستمال منقدي كرقاقز زخلنا سرح كنسرح فيدرال منقس يكون عالم لخا محبرسب وز مدايزي زلهم حلفنا تخواصو نمسوع استقبر سلفيو ابزح الساعات ورا خويناتن ورا هوكتن حزب تግራይ ናብ ዝገደደ ሓደጋ ዘውደቀሉ ኩነታት ተፈጢሩ ኣሎ ሎሚ ንገብሮ ዘለና ሰልፊ ኣብ አዲስ አበባ ዝነብር ትግራይ ጥራሕ ዘይኾነስ ኣብ ትግራይ ሰላማዊ ዝኾነ መንገዲ ናብራኡ ክደፍእ ስለዘይኻለ ብግፋን ብኻልኦት ናይ ዓፈና ተግባራትን ድጋሚ ፈፋናቀል ተገዲዱ ናብ አዲስ አበባ ዝመፀ ብርክት ዝበለ መንእሰይ እውን ዘለሉ ኩነታት ስለዘለና ድምጽ ክነስምዕ ንኽእለሉ ዕድል ምጥቃመለና ኢልና ስለዝኣመንና ዝተገበረ እተሰላማው ሰልፊ ኣብ አዲስ አበባ ዝተገብረሉ ምኽንያት ኣብ መቐለ ምግባር ዘይከኣል ብምዃኑ ዝብሉ ኣይተ ጌታቸው ረዳም ዘይሕጋው ጉጅለ ሕወሓት መናእሰይ ንሓፈሰን ኣብ ሱዳን ይሸጦም ከም ዘለውን ገሊጾም ኣብ አዲስ አበባ ንገብረሉ ምኽንያት ኣብ መቐለ ምግባር ስለዘይተኻለ ኣዴታት ደቀን ካብ ዓፈና ከድሕና ኣብ ዝገብሮ ምንቅስቃስ ጥይት ተተኩስወን ዝውጋኣሉ ንቤት ማእሰርቲ ዝድርበያሉ መናእሰይ ከም ጤለበግዕ እናተጎሰሱ ናብ ታዕሊም ካምፕታት ዝዳጎንሉ እዚ ዘይተቀበለ ናብ እስሪ ዝዳጎንሉ ኩነታት ተፈጠረላ ትግራይ
ልዕሊ ኩሉ ግን ምዕራብ ትግራይ ነፃ ከውፅእ እናበለ ዝፍክር ሓይሊ ምዕራብ ትግራይ ነፃ ከውፅእ ሲትረፍ በዋናነት ተጋደልትና ንወፃኢ እናተሸጡ ካብ ዓዶም ባሽሓት ኪሎሜትራት ርሒቆም ዝሽየጡሉ ኩነታት እናፈጠረ ዘሎ ነዚ ጉዳይ እዚ ዓለም ክሰምዖ ልዕሊ ኩሉ ግን ህዝቢ ትግራይ ይኩንኖ ዘሎ ብዝተወደበ መንገዲ ክንቃለሶ ስለ ዝግበአና ነዚ እውን ድምፂ ክነስምዕ ስለ ዝግበአና ተፀውዕ ሰልፊ ጉጅለ ሕወሓት ብዛዕባ ተፈናቀልቲ ከም ዘይዓግቦ ዝገለጹ ኣይተ ጌታቸው እዚ ድማ ብዘይ ስኽፍታ ክግለጽ ከም ዘለዎም ሓቢሮም ብዛዕባ ተፈናቀልቲ ምሕሳብ ዘይኮነስ ናቶም ጥቅሚ ክሳብ ዘይተረጋገጽ ምልእቲ ህዝቢ ትግራይ ዋላ ተጸንቂቁ ተወደአ ዘይንታዮም ዝኾኑ ድሕራት ዝፈጠርዎ ሽግር ምዃኑ አንዳዕዴና ክንገልጽ ክንኽእል ኣለና ስክፍታታት ክንወግድ ኣለና ፌደራል መንግስት ብዝውቀስ ክውቀስ ኣሎ ፌደራል መንግስት ብዝንቀፎ ክንቀፍ ክእል ኣሎ ኣብዚ ጉዳይ እዚ ሕዝውን ተኾነ ፌደራል መንግስቲ ንፃባፀብ እሞ እንታይ ፈፂምና እንታይ ፈጸምና ንልና ቀልጢፍና ዝዕንቅፍ ዘሎ ሓይሊ ተፈናቀልትና እንበረበቶም ዝምለሱሉ ስሩዕ ምምሕዳር ክፍጠር ዝኽእለሉ መረፃ ዝግበረሉ ኩነታት ንፍጠር ዝብል ግልፂ መትከል ኣሎ እዚ መትከል እዚ ተዘይፈትሽካዮ ናይ ብሓቂ ድዩ ናይ ብሓቂ ናብ ዝብል ትንታነታት ክእቶ ይግባል ሕዝውን ተኾነ እዚ ህዝብና ከም መትሓጃ ሒዙ ናይ ብኩናትን በወረኹናትን ህዝብና ናብ ሓደጋ ይወድቕ ዘሎ ሓይሊ ዓገብ ክበሃል ክእለሎ ንምምሕዳር ከተማ አዲስ አበባ ዘመስገኑ ኣይተ ጌታቸው ረዳም ጉዳይ ትግራይ ምፍታሕ ኩናት ምውጋድ ምዃኑን ገሊጾም ብፍላይ ድማ ጸገም ትግራይ ዝፍታሕ ብተጋሩ ምዃኑ ኣጽንኦት ሂቦም ህዝቢ ትግራይ ኣካል ህዝቢ ኢትዮጵያ ኣብዚ ዝመጽእ ዘሎ መንእሰይ ስደተኛ ይኾነ ናብ ዓዱ ስለ ዝመጽእ ዘሎ ግን ተፈናቐል ንዓበይቲ ማሕበራዊ ሽግራት ይሳጣሕ ኣሎ ንዓበይቲ ናይ ናብራ ሽግራት ይሳጣሕ ኣሎ ናይ ዓበይቲ ናይ ጸጥታ ሽግራት ይፈጥሕ ኣሎ ተወዲብና እዚ ጉዳይ እዚ ክፍታሕ ፌደራል መንግስቲ እውን እኹል ቆልሓታ ሂቡ እዚ ጉዳይ እዚ እኹል ትኹረት ሂቡ መንእሰይ ትግራይ ናብ ዓዱ ክሳብ ዝምለስ ናብ መረበቱ ክሳብ ዝምለስ ከም ማንም ዜጋ ተኸቢሩ ዝነበረሉ ኩነታት ምፍጣር ክሰርሕ ክኽእል ኣሎ በዚ ኣጋጣሚ እዚ ምምሕዳር አዲስ አበባን ከንቲባ አዳነችን ኣብዚ ጉዳይ እዚ ዝጀመሮ ምንቅስቃስ ስለ ዘሎ እግረ መንገደይ ከመስግን ይደልየ ናይ ትግራይ ጉዳይ ምፍታሕ ኩናት ምውጋድ እዩ ልዕሊ ኩሉ ግን እቲ ሽግር ዝፍታሕ ብሓይልታት ፖለቲካ ትግራይ ብህዝቢ ትግራይ ህዝቢ ትግራይ ማእኸል ብዝገበረ ምንቅስቃስ እዩ እዚ ማለት ፌደራል መንግስቲ ዝግብኦ ሓላፍነት ክዋፅእ የብሉም ማለት ኣይኮነን ኣብ መወዳእታም ኩሎም ኣብ ጉዳይ ፖለቲካ ትግራይ ዝነጥፉ ጉጅለ ሕወሓት ኣብ ምውጋድ ዝከኣሎም ንክሰርሑ ኣይተ ጌታቸው ረዳ ጻውዒት ኣቕሪቦም ኩሎም ኣብዚ መዳይ እዚ ዝነጥፉ ሓይልታት ናይዚ ፀላ ህዝቢ ትግራይ ዝኾነ ሓይሊ ዕድመ ኣብ ምሕፃር ኩሉ ዝከኣሎም እምኒ ክድርብዩ ጻውዒተይ ከቕርብ ደሊ ደገፍቲ ለውጢ ዝኾኑ ኩሎም ኣብ ዲያስፖራ ሲኹን ኣብ ካልኦት ዓለማት ዝርከቡ ኣብ ካልኦት ከባቢታት ዝርከቡ ተጋሩ ይኹኑ ደገፍቲ ትግራይ በዚ መዳይ ዝተጀመረ ቃልሲ ተጠናኺሩ ክቅፅል ንምግባር ኩሉ ዝከኣሎም ከበርክቱ በዚ ኣጋጣሚ ጻውዒተይ ከቕርብ ደሊ ከም ኣካል ፌደራል መንግስቲ ናይ ትግራይ ችግር ብሰላም ክፍታሕ ብዝተኻለ መጠን ኣብ ዝሓፀረ ግዜ ናብ ልምዓታ ክትምለስ ዘለዎ ድልየት በተደጋጋሚና ገለጸ ጸድሒኡ እዚ ተግባራዊ ንምግባር ዝግበር ምንቅስቃስ ኩልና ዝከኣለና ነበርክት ዕድሜኦም ክሓፅር ኩሉ ክግበር ዝግብኦ ንግበር የቐኒየለይ ሰላም ንትግራይና ዓወት ንህዝብና የቐኒየለይ ኣብቲ ሰልፊ ዘይሕጋዊ ጉጅለ ሕወሓት ዝፍጽሞ ዘሎ ግፋን ዘይሕጋዊ ማእሰርትን ሰላምን ድሕንነትን ዜጋታት ዝጎድእ ምዃኑ ብምግላጽ እቶም ሰልፈኛታት ኣብቲ ሰላማዊ ሰልፊ ድምፆም ኣስሚዖም ማድ ዜና ቅድመ ምዝዛሙ አንድ ነጥብታት ዜና ጨፌ ኦሮሚያ ስሩዕ ጉባኤ ሻድሻይ ስራሕ ዘመን 50 ዓመት መበል 11 ሎሚ ኣብ ከተማ አዳማ መስላል ጀሚሩ ኣብ ሃገራዊ ዘተ ኣብ ኣጀንዳታት ዝግበር ዘተ ኣፈላላይ ወላኳ ተሃለወ መወዳእታ ሓሳቡ ግና ሃገር ምህናጽ ክኸውን ከም ዝግባ ተዛቲት ገሊጾም ዕለታዊ ማዕድ ዜና ዝተኸታተልኩሞ ነይሩ ነስለም ክታልኩም የመስግን ማዕድ ዜና ነምራሕኩ ናዝሬት በሪሁ ሓቢረኩም ጸኒሐ ብሩኽ መዓልቲ